سلام أفكرت سبورت نلومي زي ترالو سبورتاوي حابريتاتات حيزنا كريمنا لنا نمكتالكم بخبري نعدم أرسنال كهاب زغفأ نابز باسم تشلسي من قد عوت كتسيلاتهم فيلايني نهاجرو متسوات أقواريتهم قطمات إيروبا ليج تمالي أبز قصللو إنجليزايت كلوب أرسنال برينا ناي فرنساك تسعرن كلا مزنا تشيلسي عود أمزجيبام قدم عرفتي نتخلخلا سقراطيس بقيح كارت سانت أرسنال قديما أبصال سايدق مريحنا حيزا كوانت نبرت أمير آتتصاوت بزنبرت رينس كاب دحري تبقيسام سلس سبحادة كتعود كيلام بريمير ليج كم تزلتن كأساقس زيلا أرسنال أب إيروبا ليجون مدقاما نأسلطاني أوناي إمري أب حدقا زوتيوم تشلسي بوغنا نداينامو كيب عديما سلس سبادو دي خاتم ويليان بيدرون هودسون ودين نتن شتوتات زمزقو بيوم بوزحات وغنات كسيقوك تثبيت زيقبرل زولو أسلطاني ماوريسيو ساري كاوطري وطيو نغانتو نعاوت كمرح كيلو بمهلاو نوناني كلب تشلسي رومان أبراموفيتش أب حساب زوتيوم أبزت صوتات غيرو بمتاو شوتو زمزقب ولدو منسي هودسون ودي بوزحات كودس كلو سارغن نفعيوم جينا ود 18 عامتون يوم كعبي ألوو نعي أخول تتصاوتي أيكونن كبل قليتهم ودي أباير مونيخ يدل مهلاو يقلت أب كالت صوتات إيروبا ليج مس نعزب دينامو زاغريب بنفيكا حد بادوم تينكراخت فرانكفورت مس إنتر بادو سبيا مس سلابيا معركة لتبخلتم بياريال نزاني سلسة بحد نابولي نسالزبرغ سلسة بادوم بالونسيا نكرانسنودار كلتا بحد أفاني نأن بلجيماوي أكافالي مروان فيلاني أبهاقراو تصوتات كمسالي أفريتوم شاندنغ لولنغ كاب سبهالت تشايناويت غانتا زتصاودلو فيلاني أبي كاتيت كلتشحن شوعتن هاقرو أنصار تشيك ريبابليك أب زكايرتو تصوتا فلامي تصوتوش جمرة كوينوم زي حلف كرامات روسيا أب زنجرتو وانش عالم أب فرق في تصامي أنصار فرنسا بزتسلفا مبل 80 شوعتن تصوتا دما نهاقرايت غانتو تسنابيتوالو روميلو لوكاكو ناي مانشستر يونايتد كمون دوسان تاديش ناي اياكس غانتاتاتوم نمغاطمتن بليصنا مدرخ ربع فصامي كبصحا بزغبرو اسواصوم نايز سومون زبلت تتصاوتاي يوردورلوم لوكاكو ببلوص يونايتد مريحنت زي كال زمسل عقبت باريس مكيتوم مس مزانو ا بارك دي برينسس بمنغاسيو نزكبري تحصيو زلوم تاديش بوغنو ببلوص بقعت مدريد امعناو ابي ترا تصاويتيوم أب نايلوم عمد صوتات شامبيونز ليج شدش شتات مزقاب سلسة كشينو بمقرابن أب زبزح شتو زتواس تاديج غازتا قال لي إكيب ناي فرنسا نتتصاوتي أب حدث صوتا بزر أيو بقعات مسرت قمقام صوتا كاب تجمر مبل عسراي ملو عسر تخاب عسر تزرخبة تصاوتايون كخون كيلو يوم نزيدان الناد نغخهم زعبي زقلت ناي قدم أتقعي ساوزامبتن تاديج أنصار مادريد حانت شتو كمزقب كله نخلت دما كشينوم مستاديج حبيروم أب زرزر لي إكيب زلو تتصاوتيم قداماي فرانك سواريز شحنشعاتي 188 كالاي برونو مارتيني شحنشعاتي 188 سالساي أوليك سالينكو شحنشعاتي 294 رابعي لارس ويندفيل أب شحنشعاتي 297 حمشاين شارشاين ليونيل ميسي أب كلتشحن عصرتن أب كلتشحن عصر تخلتن شابعي روبرت لواندوسكي أب كلتشحن عصر سلسن شامناي كارلوس إدواردو أب كلتشحن عصر تربعتن تاشعي نيمار أب كلتشحن عصر تشمونتن أسراي دوسان تاديج أب كلتشحن عصر تجعتن
አርጀንቲናዊ አሰልጣኒ አትሌቲኮ ማድሪድ ዲያጎ ሲሞኔ ዝሓለፈ ወርሒ ጋንቱ አንጻር ጁቬንቱስ ኣብ ዘካየረቶ ቀዳማይ እግሪ ናይ ሻምፒዮንስ ሊግ ፀወታ ብዝገበሮ ዘይስነ ምግባራዊ ኣፀናብላሸቶ ብማሕበር ክዕሶ እግሪ ኤውሮጳ ናይ 20,000 ኤሮ መቕፃዕቲ ተበይነሉ እንተኾነ ሲሞኔ ካብ ናይ ሜዳ እገዳ ከምልጥ ብምኻሉ ጋንቱ እፎይ ኢላ ከተሰንፍስኪ ኢላ እያ አትሌቲኮ ኣብቲ ፀወታ ንጁቬንቱስ 2-0 ምስናፋ ኣይርስዕን ሲሞኔ ድሕሪ ፀወታ ይቕሬታ ምሕታቱን ዝፍለጥ እዩ ሪያል ማድሪድ ዝመጽእ ሶኒ ንግዜያዊ ኣሰልጣኒ ሳንቲያጎ ሶላሪ አሊያ ንሆዜ ሞሪኒዮ ኣብ ቦታ ሶላሪ ኮፍ ከተብሎ ምዃና ዝተፈላለያ ማዕከና ዜና ስፓኛ የቃልሓ ኣለዋ ማድሪድ ኣብ ሓደ ሰሙን ካብ 3 ውድድራት ክትግለፍ ብምኽኣላ ደገፍቲ ታጋንታ ክለቦም ንሞሪኒዮ ክትቆፅሮ ክጽውዑ ጸኒሖም እዮም እዚ ከምዚ ኢሉ እንከሎ ሓለቓ ጋንታ ሪያል ማድሪድ ሰርጂዮ ራሞስ ብድሕርቲ ጋንቱ ዝሓለፈ ሰሉስ ብኣያክስ ኣብ ሜዳ ዝወረዳ ዝሕንኽ ስዕረት ኣብ መቐየሪ ክዳን ምስ ፕሬዚደንት ታጋንታ ፍሎሬንቲኖ ፔሬዝ ከም ዝተጎራፈጠን ነዛ ክለብ ክሓድጋ ኢሉ ከም ዝፈክርን ካብ ስፓኛ ዝወፁ ጸብጻባት ኣመልኪቶም ኣብ ፖርቱጋል ዝተዋረደት ሮማ ንዓላሚኣ ዲ ፍራንቼስኮ ብቕጽበት ኣፋንያትወላ ኣብ ክራማት 2017 መዝነት ምስልጣን ዝተረከበ ዲ ፍራንቼስኮ ካብ ዘካይዶም 87 ፀወታታት ኣብ 46 ዓወት ኣብ 23 ስዕረት ናይ ማዕረ 18 ውፅኢት ኣመዝጊቡ ሮማ ዝሓለፈ ዓመት ክሳብ ፍርቂ ፍጻሜ ተሳልያ ምንባራ ኣይርስዓን ፀገም ሮማ ግን በዚ ዘብቅዐ ኣይኮነን ዳይሬክተር ዕድጊ ተጻወትታ ክለብ ስፓኛዊ ሞንቺ ምስ ደገፍቲ ብዘይ ምስምምዑ ካብ ሮማ ወፂኡ ናብ አርሰናል ክኸይድ ምዃኑን ጋዜጣታት ኢጣልያ ዘውርያ ዘለዋ ሮማ ኣብ ዝሓለፉ መዓልታት ካብ ፉልሃም ንሰሰጎገ ምስ ሊስተር ታሪክ ክሰርሕ ክኢሉ ዝነበረን ኢጣልያዊ ክላውዲዮ ራኒየሪ ከም ቅያር ዲ ፍራንቼስኮ ናብ ስታዲዮም ዲ ኦሎምፒኮ ከተግዕዞ ምምዳባውን ጋዜጣታት ኢጣልያ ወሲኸን ይሕብራ ኢጣልያዊት ክለብ ዩቬንቱስ ንአርጀንቲናዊ ፓብሎ ዲያባላ እትደሊ ጋንታ 120 ሚልዮን ኤሮ ሒዛ ማዕጾ ክትኩሕኩሕ ከም ዘለዋ ሓቢራ ዲያባላ ኣብ ስፓኛ ጀርመንን እንግሊዝን ብዝመደበረን ዓበይቲ ክለባት ካብ ዝጥመት ሓፂር ኣይገበረን ሕልፊ ኩለን ጋንታታት ብቐረባ ትከታተሎ ዘላ ማንቸስተር ዩናይትድ ድማ ናይ ዝብልሒ ተጻዋታይ መዕረፊ ክትከውን ይግመት ብፍላይ ምስ ኮኸብ ኣከፋፋሊ ዩናይትድ ፖል ፖግባ ዘለዎ ውህደትን ዕርክነትን ነዚ መስርሕ ከቀላጥፎ ከም ዝኽእል ግምት ተንተንትዮም ኣብ ወርሒ መጋቢት 2017 ዓመተ ምህረት ንኽድሕን 400 ጥራይ ዕድል ኣለዋ ዝተባህለላ ብሕማም ካንሰር ሰጠቕዐት ጓል 4 ዓመት ደጋፊት እንግሊዛዊት ክለብ ዌስትሃም ብድሕሪ ዝተገብረላ ሕክምናዊ ፍወሳ ካብቲ ሕማም ነፃ ኮይና እዛ ኢስላ ካቶን ዝተባህለት ህፃን ኣብ ከተማ ባርሴሎና ስፓኛ ፍሉይ ሕክምናዊ ፍወሳ ክካየደላ ከም ተፀንሐ ዝተፈልጠ ክኸውን ከሎም ሓለቓ ጋንታ ዌስትሃም ማርክ ኖብል ምስ ወዲ ጋንቱ ሮበርት ስኖድግራስ ብሓባር ብምዃን ኣብ ዝሓለፈ ጥሪ ናብቲ ቦታ ብምኻድ በፂሖማ ነይሮም ተጻዋታይ ማን ዩናይትድ ዝነበረ መርዋን ፌላኒ ብገዛእ ፍቃዱ ካብ ሃገራዊት ጋንታ ቤልጅየም ተሰናቢቱ ወዲ 31 ዓመት ምስ ሃገራዊት ጋንታ ኣብ ጽናሕለን 12 ዓመታት ኣብ 87 ግጥማት 18 ጎላት ከመዝግብ ክኢሉ እዩ ሓላው ልዳት ማድሪድ ቲቮ ኩርቷ ኣብ ልዕሊ መኪና ሓደ ዝከታተሎ ዝነበረ ሰኣላይ ማለት ፓፓራዚ ጉድኣት ብድሕሪ ሙራዱ እቲ ግዳይ ናብ ፖሊስ ዘቕረቦ ክሲ ክከታተሎ ስለዘይመረፀን ኩርቷ ናብ ትካላት ሕጊ ካብ ምምልላስ ድሒኑ ኣብ ዝሓለፈ መደባትና ከም ዝገለጽናዮ እዚ ቤልጅማዊ ሓላው ልዳት ምስ ስፓኛዊት ሞዴሊስት ኣልባ ካሪሎ ፍቕራዊ ርክብ ብምጅማሩ ኣብ ራዳር ዓይኒ ካሜራ ኣትዩ ከም ዘሎ እዩ ዝፍለጥ ኩርቱዋ ካብ ክሲ እቲ ሰኣላይ እኳ እንተተናገፈም ካብ ዘለፋ እቶም ብድሕሪ ስዕረት ኣያክስ ኣይኮነን ዶ ኩዕሶሲ ታክሲ እውን ደው ከተብል ኣይትኽእልን ኢኻ ኢሎም ዝፀረፎ ደገፍቲ ክለቡ ግን ክድሕን ኣይከኣለን
ተኸላኸላይ ማድሪድ ብራዚላዊ ማርሴሎ ኣብ ዝመጽእ ክራማት ምስ ክለብ ዩቬንቱስ ክጽንበር ምዃኑን ንደሞዝን ካልእ ውልቃዊ ጥቕምታቱን ኣመልኪቱ ድማ ምስታ ጋንታ ኣብ ስምምዕ ከም ዝበጽሐ ላስታምፓ እተሰሜት ኢጣልያዊት ጋዜጣ ሓቢራ። እታ ጋዜጣ ብተወሳኺ ውዕል እዞም ክልተ ወገናት ን4 ዓመታት ከም ዝጸንሕ ዘፍልጠት ክትከውን ከላ እቲ ዝዘርግሓቶ ሓበሬታ ቅኑዕ እንተደኣ ኮይኑ ማርሴሎ ምስ ናይ ቀድም ወዲ ጋንቱ ሮናልዶ ዳግማይ ክረኸብ እዩ። ክለብ ማንቸስተር ሲቲ ብምጥሓስ ፋይናንሳዊ ርትዓዊ ኣካይዳ ማለት ፋይናንሻል ፌር ፕሌይ ድሕሪ ምኽሳሳ ብማሕበር ኩዕሶ እግሪ ኤሮጳ ማለት ዩኤፋ ምርመራ ክካየደላ ጀሚሩ። ማንቸስተር ሲቲ ነቲ ምርመራ ሓንጎፋይ ኢላ እኳ እንተተቐበለቶ ነቲ ክሲ ሓቅነት ዘይብሉ ክትብል ኣውሪቓቶላ። ቅኑዕነት ናይዚ ቀሪቡ ዘሎ ክሲ እንተደኣ ተረጋጊጹ እታ ጋንታ ካብ ውድድር ሻምፒዮንስ ሊግ ኤሮጳ ክትእገድ እያ። ናይ ክንፊ ኣጥቃዓይ ክለብ ሬነ ቤን ዓርፋ ኤምሪ ከም ኢሉሎ ብርብሹ ምስ ረኣኽዎ ብሰሓቕ ሞይተ ኣይተቐየረን ብምባል ነቲ ትማሊ ኣብ ግጥም ሊግ ኤሮጳ 3-1 ዝሰዓሮ ኣሰልጣኒ ኣርሰናል ዘንጢልዎም። ዓርፋን ኤምርን ኣብ ፓሪስ ሳን ጀርማን ብሓባር ከለዉ ስምምዕ ከም ዘይነበሮም ይፍለጥ። ፊፋ ንኣሰልጣኒ ኣርሰናል ነበር ኣርሰን ቬንገር ሓላፊ ክፍሊ ቴክኒካዊ ዕቤት ገይሩ ንኽሸሞ ኣብ ምቅርራብ ከም ዘሎ ተፈሊጡ። ነታ ን22 ዓመታት ዝኣለየ ኣርሰናል ዝሓለፈ ክራማት ካብ ዝፍለያ ብዘይ ስራሕ ዝጸንሐ ወዲ 69 ዓመት ቬንገር ካብ ዝተፈላለያ ጋንታታት ክቐርበሉ ንዝጸንሐ ናይ ምስልጣን ሕቶ ክነጽጎ ጸኒሑ እዩ። ኣብዚ ሰሙን እዚ ኣብ ስጳኛ ንግጥም ጋንታታት ላሊጋን ካልኦት ታሕተዎት ዲቪዥናትን ዝመርሑ ድያኑ ብምኽንያት ኣብዚ ዕለት ዝኽበር ዘሎ ኣህጉራዊ መዓልቲ ደቂ ኣንስትዮ ሊላ ሕብሪ ዘለዎ ፊስካ ተጠቂሞም ነቲ ፀወታታት ክመርሕዎ እዮም። እዚ ብፕሬዚደንት ፌደሬሽን ኩዕሶ እግሪ ስጳኛ ዝተበገሰ መደብ ንተሳትፎ ደቂ ኣንስትዮ ኣብ ኩዕሶ እግሪ እቲ ሃገር ንምትብባዕ ብዝብል ዕላማ እዩ ዝካየድ ዘሎ። ኣብ ስጳኛ 650 ድያኑን ተሓጋገዝቲ ድያኑን ደቂ ኣንስትዮ ክህልዋን ከለዋም ብሊጋ ኢቨርድሮላ ዝፍለጥ ውድድር ኩዕሶ እግሪ እቲ ሃገር ደቂ ኣንስትዮ ጥራየን ዝዳንየኦም። ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ናብ ዝቕፅል ብኻልእ መደብ ስካዕ ንረኸብ ሰሰናዩ።